ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብ ዘዘለኹሞ ሰላም ቀኒኹም ክትኮኑ ተስፋ ገብር። እምበኣርከ ሎማዓንቲ ድማ ብኻሊእ ቪድዮ ተመሊሰኩም ኣለኹ። ክሳብ መወዳእታ ናይዛ ቪድዮ ድማ ክትከታተሉኒ ብኽብሪ ይዕድመኩም። ናይ ሎማዓንቲ ቪድዮ ቀሪበያ ዘለኹ ኣብ ዝሓለፈ ሰሙን ሕቶታት ብዛዕባ ናይ ስቶክ ማርኬት ዘለኩም ኣብ ኮመንት ጸሓፉለይ፣ ብመንጽር ቪድዮ ገለ ክምልሰልኩም እየ ኢለ ነይረ። ብዙሓት ሰባት ከዓ ሕቶታት ኣዳልዮም ነይሮም። ሎማዓንቲ ድማ ነተን ሕቶታት ዝምልስ ቪድዮ ኣዳልየ ኣለኹ። ክሳብ መወዳእታ ናይዛ ቪድዮ ድማ ክትከታተሉኒ ብኽብሪ ይዕድመኩም። ቅድሚ ናብ ናይ ሎማዓንቲ መደበይ ምስጋረይ፣ እንኳዕ ናብ 2021 ኣብቅዓና። ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት፣ ዓመተ ዕብየት፣ ዓመተ ጥዕና ክትኮኑልና ድማ በዚ ኣጋጣሚ ንኹላና ይምነ። እታ ቀዳመይቲ ሕቶ እንታይ ትብል እያ ነይራ? ኢንዴክስ ፋንድ ወይ ድማ ኣብ ሲንግል ስቶክ ኢንቨስት ክንገብር ከለና ክንፈልጦ ዝግባኣና ነገር እንታይ እዩ ትብል እያ ማለት እዩ። ናይ ብሓቂ ኢንዴክስ ፋንድ ኢንቨስት ምግባር እቲ ዝቐለለ ነገር እዩ ማለት እዩ። ግን ስቲል ዝቐለለ ክበሃል ከለ ትም ኢልካ መጺኻ ትገዝኦ ነገር ኣይኮነን። ገለ ገለ ነጥብታት ክትፈልጦ ዘለካ ግድነት ኣሎ ማለት እዩ። ንሱ ኸኣ እንታይ እዩ እንድሕር ኢልና፣ ኩሉ ኢንዴክስ ሓደ ኣይኮነን። ኢንዴክስ 1100 ዓይነት ኢንዴክስ እዮም ዘለዉ ማለት እዩ። ብምንታይ እዮም ዝፈላለዩ እንድሕር ኢልና፣ ብዕብየቶም ክፈላለዩ ይኽእሉ እዮም፣ ብሴክተር እቲ ንሶም ሒዞሞ ዘለዉ ሴክተራት ማለት እዩ። ካልእ ድማ በቲ ናይ ማናጅመንት ፊ ማለት እዩ፣ በቲ ገንዘብ ነቲ ንዕኡ ንኸመሓደሩ ቻርጅ ብዝገብርዎ ብኡ ኸኣ ክፈላለዩ ይኽእሉ ማለት እዩ። እቲ ቀዳማይ ኢንቨስት ክንገብር ከለና ክንፈልጦ ዘለና፣ ብነብሰይ እንታይ እየ ዝብሎነ፣ እቲ ንሕና ኢንቨስት ንገብረሉ ዘለና ኢንዴክስ እንታይ ትራክ ዝገበረ እዩ። እንታይ ትራክ ክብል ከለኹ፣ ኣብ ምንታይ እዩ ኢንቨስት ዝገብር ዘለ? ኢንዴክስ ኩሉ ግዜ እንታይ እዩ? ጥማራት ናይ ብዙሓት ካምፓኒ ኢልና ኣለና ማለት እዩ። ሕጂ ገለ ኢንዴክስ ንኣብነት VGT ዝበሃል ኢንዴክስ ኣሎ። እዚ VGT እንታይ ETF ኢንዴክስ ኣሎ። እዚ እንታይ ትራክ ዝገበረ እዩ እንድሕር ኢልና፣ ከባቢ 300 ገለን ካምፓኒ ዝሓዘ እዩ። ግን እቲ ከባቢ 60 ፐርሰንት ናይቲ ኢንቨስትመንት ኣብ ናይ ኢንፎርሜሽን፣ ኣብ ናይ ቴክኖሎጂ ካምፓኒታት ኢንቨስት ዝገበረ ማለት እዩ። ስለዚ እዚ ከባቢ 60 ፐርሰንት ናይቲ ኢንቨስትመንት ኣብ ናይ ቴክኖሎጂ ኢንቨስት ዝገበረ ስለ ዝኾነ ካብ እቲ እዚ ኢንዴክስ ናይ ቴክኖሎጂ ተባሂሉ ይፅዋዕ። ስለዚ መብዛሕትኡ ኣብ እዚ ኢንዴክስ ኣብ ናይ ቴክኖሎጂ ዝበዝሐ ብርክታት ዝሓዘ ማለት እዩ። ስለዚ ቀዳምነት ክንፈልጦ ዘለና እቲ ንሕና ኢንቨስት ንገብረሉ ዘለና ኢንዴክስ እንታይ ትራክ ዝገበረ እዩ። ሓደ ዳይቨርሲፋይ ዝኾነ ድዩ? ወይን ከም ናብ S&P 500 እንድሕር ወሲድና ሕጂ 508 ካምፓኒ ኣለዋ። እዚአን 508 ካምፓኒ ኣብ ውሽጡ እንታይ ኣለዋ? ስሞል ካፕ ኣለዋ፣ እዚአን ንኣሽቱ ካምፓኒታት ማለት እዩ። ላርጅ ካፕ ኣለዋ፣ ሚድል ካፕ ኣለዋ፣ ኩሉ ዓይነት ካምፓኒታት ዝጠመረ እዩ ማለት እዩ። እዚ ሕጂ ሓደ ዳይቨርሲፋይ ዝኾነ እዩ ማለት እዩ። ገለ ገለ ኢንዴክስ ኣለዉ ኣብ ናይ ሪት ጥራይ ኢንዴክስ ትራክ ዝገበሩ ማለት እዩ። ንኣብነት ኣብዚ ካናዳ VRE ዝበሃል ኣሎ። እዚ VRE ኢንዴክስ ከባቢ 10 ድዩ 10 ገለ መለ ካምፓኒታት ዝሓዘ እዩ። ኩሎም ከዓ ናይ ሪል ስቴት ካምፓኒታት ማለት እዩ። ናይ ገዛውቲ ገዚኦም ደካርዩ ካምፓኒታት እዩ። ስለዚ እዚ ሕጂ ኢንዴክስ ንሱ ግን እቲ ሴክተር ናቱ እንታይ እዩ? ናይ ሪት እዩ ማለት እዩ። ሕጂ ቀዳምነት ክንፈልጦ ዘለና እቲ ሴክተር እንታይ ዓይነት ሴክተር ሒዙ ዘሎ ማለት እዩ። ድሕሪኡ እቲ ኢንዴክስ ነዋፍረሉ ዘለና ዶሜስቲክ ድዩ ወይን ከዓ ኢንተርናሽናል፣ ናይቲ ዘለናዮ ሃገር ድዩ ወይን ድማ ናይ ኢንተርናሽናል ማለት እዩ። ናይ ኢንተርናሽናል፣ ምኽንያቱ እቲ ኣሰት ንሕና ነዋፍሮ ዘለና ኣበይ ኣበይ ከም ደለ ክንፈልጦ ስለ ዘለና፣ ዝተኻኣለ እቲ ኢንዴክስ ነዋፍረሉ ዘለና ዶሜስቲክ ናይ ውሽጢ ሃገር ድዩ ወይን ድማ ናይ ወፃኢ ናይ ኢንተርናሽናል እዩ ዝሓዘ፣ እዚ እውን ከዓ ክንፈልጦ ይግባእ ማለት እዩ። ድሕሪኡ መወዳእታ ድመፅእ እንታይ እዩ እንድሕር ኢልና እቲ ማናጅመንት ፊ ማለት እዩ። መብዛሕትኡ ማናጅመንት ፊ ሎው እዩ፣ ኣብ ሓደ ሓደ ከዓ ግን ከዓ ኣሎ ማለት እዩ፣ ብዝሕ ዝበለ ማለት እዩ። ሕጂ ብዝተኻኣለና ኮምፓየር ገርና እቲ ንዓና ክጥዕመና ይኽእል እዩ ዝበልናዮ ኢንቨስት ክንገብር ኣለና ማለት እዩ። እታ ካልኣይቲ ምስኣ ዝነበረት ኢንዲቪጁዋል ስቶክ ከ ኢንቨስት ክንገብር ከለና ክትፈልጦ ዘለካ ነገራት እያ ትብል ማለት እዩ። ናይ ብሓቂ ኢንዲቪጁዋል ስቶክ ኢንቨስት ክንገብር ከለና ብዙሕ ነገራት ክንፈልጦ ዝግባኣና ነገራት ኣሎ። ኢንዲቪጁዋል ስቶክ ኢንቨስት ክንገብር ከለና ንኣብነት ከም በዓል ኣፕል ድዩ ወይን ውልቃውያን ካምፓኒታት ማለት እዩ፣ ሲንግል ካምፓኒታት ማለት እዩ። ኢንዴክስ እንታይ ኢልናዮ? ጥማራት ናይ ብዙሓት ካምፓኒ ኢልና ማለት እዩ። ኢንዲቪጁዋል ስቶክ ድማ ውልቃውያን ካምፓኒታት ማለት እዩ። ሓደ በይኑ ካምፓኒ ክንገዝእ ከለና ማለት እዩ። ሕጂ እዚ ሓደ በይኑ ክንገዝእ ከለና ከም ናይ ኢንዴክስ ኣይኮነን። ብዙሕ ነገራት ክንፈልጦ ዘለና ነገራት ኣሎ። ንሱ ቅድሚ ዝኾነ ስቶክ ኢንቨስት ምግባር፣ ኣብ ናይ ስቶክ ምግዛእና ስና ክንሓቶ ዘለና ሕቶታት ኣሎ። ቀዳምነት እንታይ እዩ ትፅቢትና ካብዚ ኢንቨስት ንገብረሉ ዘለና ስቶክ ማለት እዩ? እዚ ንገዝኦ ዘለና ካምፓኒ ሲ እንታይ እዩ ትፅቢት ናትና? ክንደይ ፐርሰንቴጅ ክመልሰልና ዘለዎ? 10 ዲና ንፅበ ዘለና? 20% ድዩ? 30% ድዩ? 50% ድዩ? እንታይ ዓይነት ትፅቢት ዘለና? እዚ ንነብስና ክንሓታ ኣለና። ምክንያቱ እንድሕር ብዙሕ ትፅቢት ኣለና፣ ኣብቲ ብዙሕ ሪስክ ዘለዎ ክንወስድ ስለ ዘለና ማለት እዩ። ካልኣይ ሎንግ ተርም ኢንቨስተር ዲና ሾርት ተርም ኢንቨስተር? ንሕና እዚ ኢንቨስት ንገብረሉ ዘለና ስቶክ ንሓፂር ዲና ደሊና ዘለና ወላ ንነዊሕ ግዜ? ምክንያቱ ንሓፂር ዝደለኻዮን ንነዊሕ ዝደለኻዮን በበይኖም ዓይነት ካምፓኒ ክትመርፅ ስለ ዘለካ ማለት እዩ። ድሕሪኡ ሳልሳይ ድማ እቲ ሪስክ ቶለረንስ ማለት እዩ። ንሕና ክሳብ ክንደይ ዓቕሚ ኣለና ሪስክ ክንወስድ? እቲ ሪስክ ናትና ክሳብ ክንደይ ደረጃ እዩ? ነዚአን ሰለስተ እዚአን ክትምልስ እንድሕር ክኢልካ፣ ድሕሪኡ እቲ ዝመፅእ ብዛዕባ እቲ ናይቲ ብርኪ ትገዝኦ ማለት እዩ። ድሕሪኡ ቀዳማይ ብዛዕባ እቲ ናይ ብርኪ ወይ ስቶክ ክትገዝኦ ከለኻ ክትፈልጦ ዘለካ እንታይ እንድሕር ኢልና፣ ክትርድኦ ክትክእል ኣለካ። እቲ ስቶክ ትገዝኦ ዘለኻ እቲ ካምፓኒ ክትርድኦ ክትክእል ኣለካ። ክስቶ ኢልኒ ወይ ክስቶ ኢልኒ ወይ ኣብ ዩቱብ ርእዮ ወይ ሓደ ሰብ ገዚኡ ርእየ ኢልካ ክትገዝእ የብልካ። እንታይ ደኣ ክትርድኦ ክትክእል ኣለካ፣ እንታይ ይሰርሕ ከም ዘለ፣ እንታይ ከም ዘለ ማለት እዩ። ቀዳማይ ነገር ማለት እዩ። ድሕሪኡ ካልኣይ ብዛዕባ እቲ ዋጋ ናይቲ ስቶክ ኣይትርአ። እንታይ ደኣ ብድሕሪኡ ዘለ ቢዝነስ ኣሎ። ኩሉ ግዜ ስቶክ ክንገዝእ ከለና ከም ቁማር ወይ ከም ጠላዕ ገርና ክንሪኦ የብልናን። እንታይ ደኣ ኣብ ሓደ ቢዝነስ ኢንቨስት ንገብር ከም ዘለና ክንሪኦ ክንክእል ኣለና። ንኣብነት ኣፕል ስቶክ እንድሕር ርኢና፣ ብድሕሪኡ እንታይ ኣሎ? ካምፓኒ ናይ ኣፕል እዩ ዘለ። ኣፕል እንድሕር ፅቡቅ ክዓቢ ክኢሉ፣ እንድሕር ቴሌፎናት ብብዝሒ ክሸጥ ክኢሉ፣ እንድሕር ሓዱሽ ቴክኖሎጂ እንድሕር ከውፅእ ክኢሉ፣ እንታይ እዩ ዝገብር? እቲ ብርክታት ናቱ ክዓቢ ግድነት እዩ። ስለዚ ብዛዕባ እቲ ናይ ቢዝነስ፣ ብዛዕባ እቲ ቢዝነስ ከመይ ዕቤቱ፣ እንታይ ዕላማ ኣለዎ፣ ናበይ ዝኸይድ ደለ፣ እንታይ ኣብዚ ቀረባ ግዜ ከውፅኦም ኢልና ደኣ ክንሓስብ ክንክእል ኣለና እምበር፣ ብዛዕባ እቲ ናይቲ ዋጋ ክንድዚ ከሲበ ወሲኻ ክንድዚ ጎዲላ ኢልና ብዙሕ ክንሓስብ የብልና። እቲ ቀንዲ ክንፈልጦ ዘለና እንታይ እቲ ቢዝነስ ነዋፍረሉ ዘለና። ልክዕ ከም ቢዝነስ ስለ ነዋፍር ዘለና፣ እቲ ቢዝነስ ከ ከመይ እዩ፣ እንታይ እዩ ስርሑ ዝኸይድ ዘሎ፣ ከመይ ይሰርሕ ኣሎ ኢልና ክንፈልጦ ክንክእል ኣለና ማለት እዩ። ሳልሳይ ድማ ኣንደር ቫልዩ ዝኾነ ስቶክ ክንገዝእ ክንክእል ኣለና። ሓደ ሓደ ግዜ መቸም እቲ ፕራይስ ኩሉ ግዜ እንድሕር ርኢናዮ ላዕልን ታሕትን እዩ። ሓደ ሓደ ግዜ ዘይዕድለኛ ኮይንካ እንድሕር ሃይ ከለ እንድሕር ገዚእኻ፣ ናይ ብሓቂ ከቢድ እዩ። ናብቲ ዝደለኻዮ ዕላማ ንክትሃርም ናይ ብሓቂ ከቢድ እዩ። ብዝተኻእለ ኣብቲ ሎው ዝኾነሉ ግዜ፣ ኣብቲ ኣንደር ቫልዩ፣ ኣብቲ ዝሓሰረሉ ግዜ ክንገዝእ ተመራፂ እዩ። ኦኬ፣ እንድሕር ዘይሓሲሩ ኸ ክሳብ ዝሓስር ዲና ክንፅበ ዘለና እንድሕር ኢልና? ኖ። ኩሉ ግዜ ብዝተኻእለ ኩሉ ግዜ ኢንቨስት ክትገብር ክትክእል ኣለካ። ይኽበር ይሕሰር ብዘየገድስ ማለት እዩ። ኦኬ፣ ከቢሩ ከለ ደኣ ከመይ ጌርና ኢንቨስት ክንገብር ዝብል ሕቶ ድማ፣ እንታይ ዝበሃል ምስል ኣሎ? ዕምቆት ባሕሪ ብክልተ እግርኻ ኣይትፈትኖ ዝበሃል ኣሎ። ሓደ ንኣብነት ሓደ ስቶክ እንድሕር ኢንቨስት ክትገብር ደሊኻ፣ እንድሕር ወርሒ ክልተ ወርሒ ክትከታተሎ ፀኒሕካ እንድሕር ከቢሩ ጥራይ ርኢኻዮ፣ ንበል ንኣብነት $2,000 ኢንቨስት ክትገብር ደሊኻ ኣለኻ ኣብዚ ካምፓኒ እዚ፣ ከቢሩ ከም ዘሎ ከዓ እንድሕር ይረኣየካ ኣሎ ኮይኑ፣ ሶ $500 ኢንቨስት ትገብር ቀዳመይቲ ወርሒ። ክልተ ወርሒ ሰለስተ ወርሒ ፀኒሕካ ድማ እተን $500 ኢንቨስት ትገብረን። ምክንያቱ ከርእየካ እዩ፣ እንድሕር ከቢሩ ኣሎ ኮይኑ ክሓስር እዩ፣ ክምለስ እዩ፣ ኣብታ ካልኣይቲ ብሕሱር ክትገዝእ ኢኻ ማለት እዩ። እንድሕር ሓሲሩ፣ እንድሕር ከምቲ ዘለዎ ሓሲሩ ኣሎ ኮይኑ ከዓ እንዳዓበየ ክኸይድ ከለ፣ እስኻ ከዓ እንዳኸበረ ክኸይድ ከለ እናገዛእኻ ትኸይድ ማለት እዩ። በዚ መንገዲ እንታይ ጌርካ ኣለኻ እስኻ? ንማርኬት ታይሚንግ ክትገብር ኣይፈተንካን ኣለኻ። እቲ ዝዓበየ ሽግር እንታይ እዩ? ፅባሕ ክሓሲሩ፣ ድሕሪ ፅባሕ ክሓሲር ኢልካ ንማርኬት ወይ ንዕዳጋ ክትግምት ምፍታን ማለት እዩ። እዚ እቲ ዝዓበየ ሪስክ ማለት እዩ። ማርኬት ክትግምት ክትፍትን የብልካን ማለት እዩ። ድሕሪኡ ዝመፅእ እቲ ናቱ ዝሓለፎ ዕምቆት ማለት እዩ። እቲ ዝሓለፎ ስራሓት እዩ። ኣብ ዝሓለፈ 5 10 ዓመት እዚ ስቶክ ሕጂ ክትገዝኦ ትሓስብ ዘለኻ ከመይ ኣገልግሎት ነይርዎ? እንታይ ኢንካም እትዩ? ዓመታዊ እቲ ዝእትዎ ነበረ ኢንካም ከ ይውስኽ ኣሎ ዶ ዋላ ይሓስር ኣሎ? ዕዳ ኸ ዝኾነ ዕዳ እዚ ካምፓኒ ኣለዎ ድዩ የብሉን? ኣብዚ 5 10 ዓመት ከ ክዓቢ ይኽእል ድዩ ክፀንሕ ይኽእል ድዩ ኢልና ኣብዚ ከዓ ክንሪኦ ክንክእል ኣለና። ብሓቂ ኢንዲቪጁዋል ስቶክ ክንመርፅ ከለና ብዙሕ ካሊእ ነገራት ክንፈልጦ ዘለና ኣሎ፣ ግን እዚአን ብሕፅር ዝበላ ነዚአን ይመስላ ማለት እዩ። እቲያ ካልኣይቲ ሕቶ ድማ እንታይ እያ ትብል ነይራ? ሰባት ሲ ይሓቱኒ ኣብ ስቶክ ማርኬት ሲ ክንደይ ጌርካ ረቢሕኻ ዲኻ ከ ይብሉኒ ይብሉ ማለት እዩ። ኩሉ ግዜ ስቶክ ማርኬት ከምዚ ናይ ወርሒ ናይ ክልተ ወርሒ ትረብሓሉ ቢዝነስ ኣይኮነን። ኩሉ ግዜ ክንርዳእና ዘለ ማለት እዩ። ስቶክ ማርኬት ኣነ ብኸመይ ክምስሎ እዩ ደስ ዝብለኒ? ልክዕ ከም ጂምናዚየም ማለት እዩ። ኣብ ጂምናዚም ዝኾነ ሰብ ጂምናዚም እንድሕር ክሰርሕ ክኢሉ ብዘየገድስ ለንዘበን ድዩ ንዓመታ ድዩ ድሕሪ ዓመት ድዩ ድሕሪ 2 ዓመት ለውጢ ከም ዘምፅእ ርዱእ ነገር እዩ። እቲ ለውጢ ግን መዓስ ኣበይ ከም ድመፅእ ግን we never know፣ ኣይንፈልጦን ኢና። ጥራይ እንታይ ከየቋረፀ ኩሉ ግዜ ክሰርሕ ክኽእል ኣለዎ፣ ጂም ክሰርሕ ክኽእል ኣለዎ። ስቶክ ማርኬት ከዓ ልክዕ the same ከምኡ እዩ። ኣብ ስቶክ ማርኬት ጥራይ ኢንቨስት ክትገብር እዩ ዘለካ እምበር ለውጢ ዕቤት ኣሎ፣ ግን ኣብ ወርሒ 2 ወርሒ ኣብ ዓመት ዝገሃድ ዕቤት ኣይኮነን ማለት እዩ። እንታይ ደኣ ቀስ እናበለ ዝዓቢ እዩ። ሓንቲ ግዜ ምስ ዓበየ ግን ድሕሪኡ እቲ ኮምፓውንዲንግ ወይን እቲ ወለድ ኣብ ርእሲ ወለድ ዝበሃል ኮምፓውንዲንግ ኢንተረስት ምስ ተደምሮ ብዝሓፀረ ግዜ ዕፅፍታት ዝራባሕ ማለት እዩ። ስለዚ ምናልባት ከም ሾርት ተርም ከም ናይ ሓፂር መገዲ ገርና ስቶክ ማርኬት ክንሪኦ የብልናን። ስቶክ ማርኬት ንነዊሕ ዝጠመተ ዕላማ ስትራተጂ ክነውፅእ እንድሕር ዘይክኢልና ንዓና ዝኸውን ኣይኮነን ማለት እዩ። እንታይ እዩ ዝብለና እቲ ሓደ ዕዉት ሳክሰስፉል ኢንቨስተር ዝኾነ ናይ ዘመንና ዋረን ባፈን ን10 ዓመት እውን ልዕሊኡ ክትፀንሕ ዘይትኽእል እንድሕር ኮንካ ኣብ ስቶክ ማርኬት፣ ስቶክ ማርኬት ንዓኻ ኣይምልከተካን እዩ ዝብለና ማለት እዩ። ወላ ሓንቲ ደቂቕ እንተኾነ እውን ብዛዕባ ስቶክ ማርኬት ክትሓስብ የብልካን እዩ ዝብለና። ስለዚ ብዝተኸኣለ ንነዊሕ ዝኾነ ውጥን ኣውፂና ብዛዕባ ናይ ስቶክ ማርኬት ክንሓስብ እንተኽኢልና እዩ እቲ ቀንዲ ዓወት ዘለ ማለት እዩ። እምበኣርከይ ዝኸበርኩም ተኸታተልቲ ናይዛ ቻነል እዚኣ ትመስል ነይራ ናይ ሎማዓንቲ ቪድዮ። ፅብቕቲ ጠቓሚት ኮይና እንተረኺብኩማ እውን ዝኾነ ቫልዩ እንድሕር ረኺብኩምላ እዚኣ ቪድዮ ፕሊዝ ላይክ በልዋ። እቶም ሳብስክራይብ ዘይገበርኩም ሳብስክራይብ ገርኩም ሃየ ኩላና ንዕበ ንመሃሃር። እቶም ሳብስክራይብ ዝገበርኩም ድማ ሸር እናገበርኩም ናብ ካልእ ክትበፅሕ ክትጥቀሙላ ይኽእሉ እዮም ዝበልኩምዎ ሰባት ከዓ ናብኦም ሸር ክትገብሩለይ ድማ ይምሕፀነኩም። ኣብ ካልእ መዓልቲ ብኻሊእ ቪድዮ ክሳብ ንራኸብ ድማ ሰላም መዓልቲ፣ ሰላም።